ሰላም ሰላም ተኸታተልቲ ማኪ ሚዲያ ከመይ ለኹም? ኣነ ድሓኔ እግዚኣብሔር ይመስገን። ንስኻትኩም እውን ኣብዘት ዘለኹምዎ ሰላም ክትኾኑ ትምኒታ እዩ። እሞ ናይ ማኪ ሚድያ ተኸታተልቲ ንለማዓንቲ ሕፅር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘ ኣቐሪበ ኣለኹ። ክሳብ መወዳእታ ምሳይ ፅንሑ ሰናይ መከታታል። ፈተና ምስ በዓል ቤታ ኣብ ጎይቂ ዘርፈደስ ሰበይቲ ሰብኣያ ካብ ስራሕ ቅድሚ መምፁ ኣብ ሓንቲ ንእሽቶ ጭራም ወረቐት ደብዳበ ብምፅሓፍ ኣብ ልዕሊ ዓራት ኣቐሚጣትሉ ኸደት። በዓል ቤታ ዝደኸመ ሰውነቱ እንዳጐተተ ካብ ስራሕ ብዘገምታ ኣብ ዝተመለሰሉ እዋን ሹም በዓልቲ ቤቱ እንዳፀውዐ ንውሽጢ ገዛ ኣተወ እሞ። እንተኾነ ግን ከምቲ ልሙድ ኣቤት ዝብል ምላሽ ስለ ዘይረኸበ ድምፁ ኣበሪኹ ናብ ዝተፈላለየ ክፍልታት እቲ ገዛ ተዛወረ። ደቂ ሳያ ትኸውን ብምዋል ናብ መደቀሲ ክፍሎም ምስ ኣተወ ግና ነታ በዓልቲ ቤቱ ኣብ ልዕሊ ዓራት ዝገደፈታ ጭራም ወረቐት ረኸበ። እቲ ደብዳበ ከምዚ ይብል ነበረ፣ ካሊእ ዘፍቅሮ ሰብ ረኺበ ስለ ዘለኹ ካብ ሕዝኒ ድሓር ድማ ምሳኻ ክነብር ስለ ዘይደሊ ገዛኻ ገዲፈልካ ወፂ ኣለኹ። በዓል ቤታ ነዚ ደብዳበ ምስ ኣንበበ ፍሽኽ በለ። ብቕጽበት ሞባይል ኣውፂ ድማ ክድውል ጀመረ። ሄሎ ዝያዳይ፣ እታ ወያል ሰበይተይን ድያ ደኣ ብገዛ ፍቓዳ ጠንጢናት ንኸይዳ እዚ ኣየሐጉስን ዶ? ኣመናየ ተሓጒሰ። በሊ ሕጂ ሓጎስና ክንፅምብል መጻኹ ኣብ ገዛ ተጸበይኒ ብምዋል ሞባይሉ ዓፂኡ ካብ ገዝኡ ናብ ውሽምኡ ኣቕንዐ። ኣብዚ ሰዓት እዚ በዓልቲ ቤቱ ኣብ ትሕቲ ዓራት ተሓቢኣ ኩሉ እቲ ዝብሎ ዝነበረ ትሰምዕ ነበረት። ነዚ ብምስማዓ እውን ብጣዕሚ ሓዘነት። ነቲ በዓል ቤታ ማዕረ ክንደይ ከም ዘፍቅራን ከም ዝደልያን ንኽትፈልጥ ኢላ ዝገበረቶ ፈተና ልባ ዝሰብር ኮይኑ ረኸበቶ። ናይ ብሓቂ ንኽትፈትሖ እውን ምስ ውሽጣ ወሰነት። ንብዓታ እንዳደረዘት ካብቲ ተሓቢኣትሉ ዝነበረት ዓራት ምስ ወፀት ግን ካሊእ ጭራም ወረቐት ኣብ ልዕሊ ዓራት ተቐሚጣ ጸንሐታ። ኣልዒላ ክተንብብ ጀመረት። ትሕዝቶኣ ከምዚ ይብል ነበረ፣ ፍቕረይ ፍቕረይ ናተይ፣ ኣብ ትሕቲ ዓራት ተሓቢእኺ ከም ዘለኺ ፈሊጠ ኣለኹ። ኣነ ጸባ ከምፅ ይኸይድ ኣለኹ እሞ ከሳብ ዝምለስ ከምታ ልምርቲ ድራር ሰሪሕ ክፅንሕኒ ኣዝየ የዘፍቅረኪ ዝብል ነበረ። እዚ ምስ ረአየት ኣመና ሰንበደት፣ ካሓዘና ወፂያ እውን ኣመና ተሓጎሰት። እቲ ንጥርጥሮ ሰብ ዘይከምቲ ንሓስቦ ንጹህ ክኸውን ይኽእል እዩ። ፍቕሪ ብፈተና ኣይህነፅን እዩ፣ ፍቕሪ ብእምነት እዩ ዝህነፅ። ሓደ ሓደ እዋን እውን ነቲ ሰብ ክንፍትኖ ኢልና ንወስዶ ስጉምቲ ምዕናውቲ ፍቕርና ክኸውን ይኽእል እዩ። መጠን ፍቕሪ መጻምርትኻ ክትልክ ፍቕሪ ኸይተባርር ጥንቃቐ ዝሓተት ሓይሊ ጥበብ እዩ። ልዕሊ ደጋዊ ምስሉ ውሽጡ ክትፈልጥ እንተዘይክኢልካ ብርግጽ ብኣካል እምበር ብመንፈስ ምስኡ የለኻን። ፍቕሪ ጥበብ እዩ፣ ምንባብ እውን የድልየካ። ሰላም ሰላም ተኸታተልቲ ናይ ማኪ ሚድያ፣ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ካብዚ ዛንታ ተማሂርኩምሉን ተመሲጥኩምሉን ከም ዝነበርኩም ተስፋ ይገብር። ነዚ ቻናል ሓደሽተይ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።